بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር أملاك مسكلاتكم يخوان سدرا እግዚአብሔር أملاك كم يوعلكم أن እግዚአብሔር يمسكن كبر يصفح مداني على مابوي كم تعني صبو زوعالك ودما صبو وعلكم كتكونوا ناي كل جزء تسفين تمنيتينيو آمين. سنكسار زورها يكاتيت على 4 سنكسار دسمع زنب فقر قويتا قبل بيعنبب حالوان صلوتين ترادأنتن ناي قدسان دما يركب ذكرى صادق العالم يلو ذكرنا صادق نعلم يزنبر كاب كل خفوق زبله كدحنو نقدسان تمحصنو آمين. بسم آب وولد ومنفس قدوس أحد أملاك آمين. 4 يكاتيت بذا معلت زيا كاب 7 كلتن أردتي حدا زخنة حواريا قدوس أغابوس بسماعتنا عرفه እዚ ቅዱስ ጎይታና ካብ ዝመረጾምን ክሰብኩውን ካብ ዝለኣኾምን ካብ 72 ኣርድእቲ ዝኾነ ሓደ እዩ። ኣብ ጽርሐ ጽዮን መንፈስ ቅዱስ ኣብ ዝወረደሉ ግዜ ድማ ምስ ሐዋርያት ጸጋ መንፈስ ቅዱስ ተቐቢሉ እዩ። እግዚአብሔር ድማ ሃብተ ትንቢት ሃቦ ስለኡ ኣብ ግብረ ሐዋርያት ከም ዝተጻሕፈ ቅናት ጳውሎስ ወሲዱ ኣእዳውን ኣእጋሩን ብኡኡ ተኣሰረ እሞ ንዓና እዛ ቅናት እዚኣ ኣይሁድ ኣብ ኢየሩሳሌም ከምዚ ገይሮም ኣሲሮም ናብ ኢድ ኣሕዛብ ኣሕሊፎም ክህብዎ እዮም ይብል መንፈስ ቅዱስ በለ። ትንቢቱ ድማ ተፈጸመ። ድሕሪኡ ህይወት ብዝኾነ ትምህርቲ ወንጌል ክምህር ምስ ሐዋርያት ወፀ። እናምሃረን ቅንዕቲ ዝኾነት ናይ እግዚአብሔር መንገዲ እናመርሐን ናብ ብዙሓት ሃገራት በጽሐ። ካብ ኣይሁድን ዮናናውያንን ድማ ንብዙሓት ናብ ናይ ጎይታናን ኣምላኽናን መድኃኒትና ኢየሱስ ክርስቶስ ቅንዕቲ ተዋህዶ ሃይማኖት ኣእተዎም። ብዝኸበረት ብጥምቀት ክርስትና ድማ ሃነጾም። ቅንዓት ዝተመልኡ ኣይሁድ ድማ ንወይኑ ኣብ ኢየሩሳሌም ኣጋጣሚ ሒዞም ዓብይ ግርፋት ገረፍዎ። ድሕሪኡ ኣብ ክሳዱ ገመድ ኣእትዮም ክሳብ ጫፍ ከተማ ጎቲቶም ኣብኡ ነብሱ ክሳብ ተሓልፍ ብእምኒ ቀጥቀጥዎ። በቲ ግዜ ድማ ካብ ሰማይ ብርሃን ወሪዱ ኣብ ልዕሊ ስጋኡ ከም ዓንዲ ተተኸለ። ናብ ሰማይ በፂሑ ድማ ኣህዛብ ኩሎም ናብኡ ይምልከቱ ነበሩ። እግዚአብሔር ድማ ናይ ሓንቲ ኣይሁዳዊት ልቦናኣ ገለጸላ እሞ ንሳ ድማ ኣብ ውሽጣ ቅንዓትን ባእስን ሽንገላን ዘይብላ እያ። ናይ ኦሪት ሕጊ ድማ እትሕሉ ነበረት። ንሳ ድማ ነዚ ብርሃን ርእያ እዚ ሰብ ሓቀኛ እዩ በለት። ኣብቲ ግዜ ድማ ናብ ልዕሊኣ ብርሃን ወረደ እሞ ከምዚ ኢላ ድማ ብዓብይ ቃል ተዛረበት። ኣነ ብናይ ቅዱስ ኣጋቦስ ፈጣሪ ብጎይታይን ኣምላኸይን ኢየሱስ ክርስቶስ ዝኣምን ክርስቲያን እየ። ንእግዚአብሔር እውን ልዕል እናበለት ክተመስግኖ እንከላ ብእምኒ ቀጥቀጥዋ። ንእግዚአብሔር ምሰመስገነት ማለት እዩ። ንነፍሳ እውን ናብ ኢድ እግዚአብሔር ሃበት። ንእግዚአብሔር ምስጋና ይኹን። ንዓና ድማ ብናይዚ ሐዋርያ ጸሎት ይምሓረና። በረኸቱ ድማ ምሳና ትንበር ንዘለዓለም ዓለም አሜን። አርኬ ሰላም ለአጋቦስ እምአርድእተ ክርስቶስ ዋህድ ዓመ ወገርዎ ባዕባን ወቀተልዎ አይሁድ ተተክለ ብርሃን በአምሳለ አምድ መልእልተ ስጋሁ ቅድመ ጉባአን በአውድ እስከ አይሁዳዊ ተመይጠት ወአምነት በወልድ በረኸት ይሕደረና አሜን። ከምኡን አባ ዘካርያስ በዛ መዓልቲ እዚኣ ብምግባር ፍጹም ዝኾነ ተጋድሎ እውን ዝበዝሐ አባ ዘካርያስ ዓረፈ። ነፍሱ ካብ ስጋኡ ኣብ ትፍለየሉ እትወፀሉ ግዜ ድማ አባ ሙሴ ዝሓወይ እንታይ ትርኢ ኣለኻ በሎ። ንሱ ድማ ንዓይስ ስቁምባሊ ሓሸኒ በለ። ነፍሱ ክትወፅእ እንከላ ድማ አባ ኤስድሮስ ሰማይ ተኸፊቱ ረአየ። ዘካርያስ ወደይ መንግስተ ሰማይ ተኸፊትልካ ይርኢ ኣለኹ እሞ ደስ ይበልካ በሎ። ብኸምዚ ዝበለ ኩነታት ድማ ኣዕረፈ። በረኸቱ ምሳና ትኹን። ንእግዚአብሔር ኣምላኽና ድማ ምስጋና ይኹኖ አሜን። አርኬ ሰላም ለዘካርያስ በህሲሶ ዓለመከሃ ዝሃሎ ትሩፈ ምግባር ዘኮነ ወፈድፋደ በተጋድሎ ጊዜ ጸአታ ለነፍሱ ዘይረኢ ለዘተሰአሎ እምነቢብ አርምሞ ይህይሰ ይቤሎ እስመ ውዳሴ ሰብ ጸልአ
ዘያማስን ኩሎ ይብል አሜን በረኸት ይሕደረና ንእግዚአብሔር አምላኽና ምስጋና ይኹን ንዓና እውን በጸሎት እዞም ኩሎም ቅዱሳና ይምሓረና በረከቶም ምስ ኩላና ህዝበ ክርስቲያን ይኹን ንዘለዓለም ዓለም አሜን የካቲት 4 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ አጋቦስ ነቢ ሐዋርያ ሰማዕት አባ ዘካርያስ ትሩፈ ምግባር ወርሓዊ በዓላት ድማ ቅዱስ ዮሐንስ ሐዋርያ ወልደ ነጎድጓድ ቅዱስ እንድርያስ ሐዋርያ ቅድስቲ ሶፊያ ሰማዕት ቅዱስ ዮሐንስ ዘሃራቅሊ ቅዱሳን ነገስታት አብርሃ ወአጽብሃ በረከቶም ይሕደረና ዝወደቀ ዝነጠበ ኩሉ ድማ በአፈ ቅዱሳን ትጓል መላእክት ተአረመለይ አሜን ከፍቅር ቅዱሳን አይፍለየና አሜን አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግስት ኃይሉ ወስብሐት ለዓለም ወለዓለመ ዓለም አሜን በሰላም ቅዱስ ገብርኤል መልአክ እግዝእተ ማርያም ሰላም ለኪ ድንግል በህናቺ ወድንግል በስጋቺ እመእግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ተጸጋም ተወዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልይ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራለና ጣውኒ ተማኅፀነው ክዳንቺ አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን